بوانانت كبابينا زلو غونصتات كماي كناليو منخل افت ማህበረሰብ ብዙሓት ንሰላም ዝጠቅሙ ባዕሉት ማህበረሰብ ተቀመሎም ጎንጽ ዘአልየሎም ብዙሓት ፍልጠታት አለው በሱሩቱ ዓብይ ትኩረቶም ምን አመናሰያ ከአጀማምራኦም ጀሚሮ ማለት ነው አፍቱ ህንጸት ሰላም መነባበሮ መንሰያ መምሕያሽ ዲጂታል ቴክኖሎጂ አመልማድ ብዙሓት ካላት ናይ መንግስት ውን ተሪና አመነሰይ ዘሎ ጠመተ ዝተሓተይ ስራሕውን የለን በመንሰይ ተስፋ ዝኸውን የለን መረጋጋውን የለን መንሰይ ተስፋና ቆረጽ ናበያ አተሎም ስለስተረኸውኩም ብሽም ካናዳ ኤምባሲን ብሽም ጩራ ቦጊዳ ኪነታው ማህበርን ካብልቢ ከነመስግናኩም ንፈቱ ዝተኸበርካ አይተ ሓይሽ ስባጋድስ ኣብ ግዝያዊ መምሕዳር ክልል ትግራይ ሓላፊ ቢሮ ጉዳይ መናሰይ አይተ ቢንያም ናደው ናይ ጩራ ቦጊዳ ኪነታው ማህበር ስራሕ መካየዲ ዝኸበርኩምን ዝኸበርክንን ናይ ሎማዓንቲ መደብና ማሕበረሰባዊ ዘተ ኮይኑ ብዋናነት ኣብ ከባቢና ዘለው ጎንጽታት ከመይ ክንኣልዮም ንኽእል ኣብ መንጎ መናእሰይን ዓበይቲ ዓድን ዘሎ ጠንካራ ርክብ ብምግባር ከመይ ጌርና ከባቢና ውሕስ ንገብር ንዝፍጠሩ ፀገማት ከመይ ጌርና ንኣሊ ኣብ ዝብል ዛዕባ ማሕበረሰባዊ ዘተኽህልወና እዩ ማለት ቅድሚ ናብ ካልኦት መደባትና ምኻድና ነዚ መደብ ብወግዒ ናይ እንኳዕ ዳሕና መጻኹም መደረ ከስምዑልና አይተ ቢንያም ናደው ናብ መድረኽ ይዕድም ኣለኹሞ ሰንዩ ኢለይ ከመይ ቀኒሁም ባዕራኸና ንሽተይ ፍርሕርሕ ኢልና ነርና ዝኾነታት ሲ ፕሮግራምና ክንቐፅሎ ዶ ንኸውን ኢልና ስፈርሕና ነርና ግን ጽቡቅ ኩነታት ተፈጢሩ ተራኺብና ኣለና ከምቲ መሳርሕተይ ብርሃነ ዝበሎ እዚ ፕሮጀክት እዚ ምስ ካናዳ ኤምባሲ ኮይና ኣብ ህንፀት ሰላም ናይ መናእሰይ ናይ ሰላም ኣምባሳደራት ክኾኑ ጎንፂ ብሰላማዊ መንገዲ ኣብ ጠረጴዛ ዙርያ ጥራሕ ክትፈትሕ ንምኽኣል ብዲጂታል ሚድያ ዝመሓላለፉ ናይ ጎንፂ ናይ ጽልኢት ዘረባ እዚኣቶም ድማ ብሰላማዊ መንገዲ ነቲ ዲጂታል ፕላትፎርም ብኣግባቡን ብዘመናዊ መንገዲ ንክንጥቀመሉ ዝዓለመ ፕሮጀክት ኢና እንዳስራሕና መፂና ኣካል ናይዚ ፕሮጀክት ኢሎም ማዓንቲ ምሳኻትኩም ኮይና ማሕበረሰባዊ ዘተ ነካይድ ኣብቲ ማሕበረሰብ ብዙሓት ንሰላም ዝጠቅሙ ባዕሉት ማሕበረሰብ ዝጥቀመሎም ጎንፂ ዝኣልየሎም ብዙሓት ፍልጠታት ኣለው ስለዚ እዞም ፍልጠታት እዚኣቶም ከመይ ጌርና ኢና ነቲ ኣብ ከባቢና ዝረአ ዘሎ ጎንፅታት ንምእላይ ንጥቀመሎም ከመይ ጌርና ብሳይንሳዊ መንገዲ ንጥቀመሎም ንኽእል እቲ ኣብ ዲጂታል ፕላትፎርም ዝፀሓፉ ናይ ጽልኢት ዘረባ ጎንፂ ዘላዓዕሉ ሕማቃት ፀርፍታት ዘለው ከመይ ጌርና ኣሊና ናብ ኣወንታዊ መንገዲ ቀይርና ኣብ ዲጂታል ፕላትፎርም ኣብ ፌስቡክ ኣብ ዩቲዩብ ዝፀሓፉ ክባል ንህንፀት ሰላም ከመይ ንጥቀመሎም ዝብል ዛዕባታት ኣልዒልና ኢና እንዳሰርሕና ፀኒሕና እዚ ኣካልናቱ ዝኾነ ሎማዓንቲ ኣብ ዝተራኺብና ዘለና ሎማዓንቲ ካብ ካናዳ ኤምባሲ ነዚ ፕሮግራም ብሓደ ኮይና ክንሪኦ ከመይ ዝካየድ ዘሎ እንታይ ፍሉይ ፍልጠት ኣሎ ብትግራይ ኣብ ማሕበረሰብ ሰላም ዝጠቅም ነገራት እንታይ ኣለዉ ክንርኢ ባዕልና እውን ክንመሃር ተመክሮ እውን ክንወስድ ናብ ካልእ እውን ክነስፍሖ መፂና ምሳሓትኩም ኮይና ክንከታተሎ ኢና ኢሎም ነይሮም ግን ከምቲ ትፈልጥዎ በቲ ዝነበረ ናይ ኣየር ቁራፅን ተራእየን ዝነበራ ምልክታት ናይ ጎንፅን ብኡ ምክንያት ክሳተፉ ይከኣሉን ግን ኦንላይን ኣለው ህሊና እየሰማሽ ነው ስለ እናንተ ነው እያወራሁ ያለሁት ስለዚህ በዋትስአፕ ነዚ ፕሮግራም ወላ በአካል ተዘይተረኸብኩ በዋትስአፕ ካታተሉ ኢላ ሕዚ ላይ ባይቲ አምሳና ተካታተሉላ ክርስቲና ህሊና ፕሮግራማችን ለመጀመር በአማርኛ አንዳንድ የስራ ባልደረቦች ይተረጉሙላችሁ ይሆናል ካልሆነ መጨረሻ ላይ ሳማራይዝ እናደርግላችኋለን ናለማንት ፕሮግራም ናዚ ይመስል ነዚ ፕሮግራም እዚ ምስ ጉዳይ መናእሰይ ብሓባር ኮይና ስለተሰርሖ
نايكلنا نيبيرو دائما أسي حلافي أوفيشالي نخجمرنا بخبري عدل. كما حضراتكم جرى أبو جدا كنا تباداوي محبر مس كندا إمباسي بمخان محبر السباوي ذات زعبا سلام هنسات زبل برنامج عداليو متقاعد لي برنامج وني مثلني أو كلهم روبوتات نتخيل غنيو زي تعبيو مس محبر السب كوينكا صراحتي في الله كعنا من أسي ناي هنسات سلام درشة نمعباي من يسي كعب عريو أمباسادر سلام غيرنا تسلام وحسن مقبار كاب مندر كاب سدرابيت جميرو كشعب بهاجر درجة زلو ناي سلام هنسات ناي من أسي الجامون نخعبي عم مقبار بعلوانا مون خونا مقبار شرع أبو كده زكبر وزلو سعري بتاعنا زناديو مسبيرو قدام من أسي بغرب أقوينهم بحوار الناس رحنا هنا زلنا سلزي أنا شرع أبو كده لو معلتي أبزوي كم زي غيره سلزي أكبرنا حدا يجزي مرات تهولي لسيلم اللي ليكون إن شرع أبو كده أمن سي يسوع حمزة الله صراحتي هذيكم جميرهم أني حميهم بصورته عاي تكرتهم من أمن أسيا كأجمع مرأهم جميرو مالتي تحار أفتحين سلام من نوابرو من إسيا من محياش ديجيتال تكنولوجيا من لماد ودابتات من أسيبون عم التنخار كلابات كنتبب بعلمياتات عم مفراي مع خيرات من أسي عم هنازن عب مسجان ماتريالون عم ملا جرى أبو كده بزو حس راحتي بيرو قدام ناسي بقربا حاويرو زي سرح حاجر بكال زي ما يستوي تكاليو زي تكالي زي بزح لو تتعطي زمس زلو عبيتي صراحة تتعطون بعمل وسطي سرح له خلوت قبل سنة تكالات إنها تحوابرون أو تقرأي الزوريا من ناسي بزو حس راحت تسرح تكالي مسمخانو بشمين بشين بيرو قدام ناسين شرع أبو كده خمس جن يفوتوا بعد بنيامين سرحتين تاتون مالتين غنينا كبير يفوتوا بالنغزال كنت تقول أنا نفوتوا من إسي من تايكون تات كم زلوا زرزر يدلل بس اللي أب تقرأي زلوا زتبلاش بوليتيكا وي نايت بوليتيكا كلولا وسعيو سرحون يلن من يسي تاسفا زخون يلن مرقق عون يلن من يسي تاسفا نغورت أبي يعطلو أبي يموتلو انتاي يخون له كلها نفلطي يسدت يزلو تتريف زلون كسدت يو تاسفا زلو نسمع تاتبون كم إذا ملاكتنا مالك انتو حين كم زبالة صراحة كسرح خلو تاسفا يكونون من يسيبون أو عدون كالرقاقع كابزو قورو صراحتي عبيت لو تتاتون كابزو قورو صراحتي أمن إساي تكرت غيرهم صرحو زلو قبرت سناي تكالات صرحو زلو صراحتي كاللي ليكونه في الله يكعبو دابتات منعسي يبكا منعسي محز معخلات منعسي نهانسكا أفتو معخلات منعسي من إساي نابو مزيو كالرقاقع بعد تحساسبا كهنز بمويا كهنز بتعنا نكز وخنو سلطاناتاتون كركبا مقبار عبيتي صراحتي إنها تصرحو يركويو كوينو بنتي هلو كونيتات بتعمل دفاعي كوينو كاب جزء أو جزء أبتقرأي مسألة نجار من يسأل أو عدو خي قمت تعريه دفاعي كونيتات يكوينو نازلو pushing factor يكوينو زلو كاب جزء أو جزء نتورنت أنت زي كوينو كاني زي ورلا عدنا هونت مزعل فلايتي استراتيجيك مرحلة نايت بوليتيكاول لو تخمم عن العلي نفتو تورنت زلو دفئتاتون كاب جزء نوصل خلوت من يسأل ناب سدت يدفع تاسفا مقراز يمزي سدت زي كدون تاسفا قريتو أب زي معلو يوعد أب مدنزل استئسات أب الكولات ناب زرفيا يتسنى لبونا وزا حسن مالك وزو سلة دخوني لا يبزو حس عاد زا حتت نقرات سلة زلو كلهم تكالات في الله عقبت سنة تكالات أب زا حمع ساعات كم زي زبالي كلو لاو كمسئ كلو ناتكم درشا زعابية سلة دخوني خمتي جرع أبو قيد أولي سرح زلو أمن إسي تكرت غيرهم تصرحوا قبل سنة تكارات وحدات سلة دخون هذه
ናብ መንእሰይ ቆላሕታ ገይሮም ፕሮግራሞም እውን ምስ መንእሰይ ኣዋሊዶም ኣብ መንእሰይ ክሰርሑ ከም ዘለዎም መንእሰይ ብናይ መንግስቲ ፃዕሪ ጥራሕ ክሓውን ክልወጥን ክጥቀምን ተጠቃሚ ክኸውን ኣይኽእልን መንግስቲ ባዕሉ ይተረጋግዕን ፖለቲካ እውን ኣይተረጋግዕን ኣብዛ ሰዓት እዚኣ ምስቲ ዘሎ ናይ በጀት ናይ ፋይናንስ ሕፅረት መንግስቲ ክሳዕ ዝበፅሐሉ መንእሰይ ክጠፍአና እዩ ካብ ኢና እውን ክወፁ እዩ ማለት እዩ ምስቲ ቅልውላው ተታሒዙ ገበርቲ ሰናይ ትካላት ግን ዓብዪ ዓቕሚ ኣለኩም ስለዚ ቅድሚያ ተዋሂብዎ እንዲያውቲ መንእሰይ ህዚ ካብ ካሊእ ንላዕሊ ቅድሚያ ተዋሂብዎ መንእሰይ ናይ ምርግጋዕን ተስፋ ክገብር ናይ ምግባር ስራሕቲ ስራሕ ክፈጥር ናይ ምግባር ስራሕቲ እውን ተሰርሑ ብዙሓት ገበርቲ ሰናይ ትካላት እውን ኣብዚኣ ስለ ዘለኹም ፃውዒት የቕርብ እዚ ኢለ ምናልባት ኣብቱ መንእሰይ ዘሎ ዓቕሚ ዘይንርዳእ ኩነታት እውን ኣሎ ወላ ኣብቱ ብዙሓት ትካላት ናይ መንግስቲ እውን እንተርኢና ኣብ መንእሰይ ዘሎ ጠመተ ዝተሓተ እዩ ኩሉ ግዜ ኢና ንዛረብ ወላ ወረዳ እንተወሪድካ እውን ኣብ መንእሰይ ዘሎ ጠመተ ዝተሓተ እዩ ብዙ ዝኮነሉ ምክንያት እንታይ እዩ መንእሰይ ንሪእሉ ዓይኒ ወሳኒ እዩ ማለት እዩ ብፍላይ ምስ ፖለቲካ ተታሒዙ ሓጋዛይ ኣይኮነን መንእሰይ ዝብል ኣተሓሳስባ እውን ስለ ዘሎ ይመስለኒ ነቲ መንእሰይ በጀት ዘይመሓዝ ነቲ መንእሰይ ፕሮግራም ዘይመሓዝ ነቲ መንእሰይ ቦታ ዘይመሃብ ኣብቲ ውሳኔታት ዘይምስታፍ ኣብቲ ፖለቲካዊ ኩነታት ተሳታፋይ ዘይምግባር ንጦርነት ጥራሕ ምድላይ ኣመለኻኽታታት ኣሎ እዩ ብዙ ጉጉ እዩ መንእሰይ ብተፈጥሮ ንጦርነት ኣይተፈጠረ ንልምዓት ንለውጢ ክወልድ ሓዳር ክገብር መነባብሮ ከመሓይሽ ተፈጢሩ ንጦርነት ኣይኮነን ተፈጢሩ ሓወይ ማገዶ ዕንጨይቲ ኣይኮነን ስለዚ መንእሰይ ኣብቲ ጦርነት ክንዲ ንደልዮ ዝኣክል ካብኡ ንላዕሊ ኣብቲ ልምዓት ኣብቲ ውሳኔ ኣብቲ ፖለቲካ ኣብቲ ፖለቲካዊ ኣብቲ ሰናይ ምምሕዳር ኣብቲ ሰዓት ሰላም ህንፀት ኣብቲ ጎንፂ ኣብ ምፍታሕ በዓል ዋና ገርና እውን ክንወስዶ ኣለና ኣብ ጦርነት ኣብ ቅድሚት ከም ነሰልፎ ኩሉ ኣብ ኩሎም ውሳኔታት ኣብቲ ኢኮኖሚያዊ ረብሓታት ኣብ ቅድሚት ክነሰልፎ ኣለና ኣብ በጀት እውን ኣብ ቅድሚት ክንምድበሉ ኣለና ካብ ላዕሊ ክሳዕ ታሕቲ ኣብቲ ዝመፅእ ዝኾነ ይኹን ረብሓ መንእሰይ ተጠቃሚ ገርና ኢና ክንክሕሶ ንኽእል ንሱ ሂወት እናሃበ ኣካል እናሃበ ካብ ዝኾነ ይኹን ኣካል ዝወሃቦ ጠመተ ግን ኣዝዩ ትሑት እዩ ይሕዝነኒ ኣብ ልዕሊኡ ኣካለይ ጉዱእ ኮይኑ ኣብ ዘሎ ሰዓት እውን ሕዚ መንግስቲ ፅቡቅ ፕሮግራም ኣምፅኡ ኣሎ ምናልባት ኩላህና እውን ንሳተፈሉ ንኸውን ኢና ተስፋ ይገብር እቶም ኣካለይ ጉዱኣት ሙሉእ ብምሉእ ክንሕክሞ ኢና ዝብል ፕሮግራም ብመንግስቲ መፅኡ ዘሎ ደንጊኡ ምድንጓይ ኩሉ ሕብረተሰብ ግን ማዕረ ዝረዳድእሉ ፕሮግራም እዩ ኣካለይ ጉዱኣትና እውን ትትማሊ ኣብ ቅድሚት ተሰሊፎም ከም ዝነበሩ ሕዚ እውን ካብ ዘላትና ካፊልና ኩሎም ክሕከሙ ኣለዎም ኢልካ ፕሮግራም መሓዝ ከም ብሄር ዘኽርዐና ስራሕቲ እውን ተጀሚሩ ስለ ዘሎ ኣብታት እውን ትኩረት ገርና እቶም ኣካለይ ጉዱኣት መናእሰይና እውን ክሕከሙ ኣብ ምግባር እውን ትኩረት ገርና ሓቢርና ንሰርሐሉ ኩነታት ክፍጠር ኣለዎ እየ ዝብል ካሊእ ምናልባት ወቅታዊ ኩነታት ተታሒዙ ብዙሕ ስግኣታት ኣለዉ ምድንጋፃት ኣለዋ ማሕበረሰብ ትኽክል እዩ ከም ግዜያዊ ምምሕዳር ካብ መጀመርያ ጀሚርና ዘለና ኣቋም ረብሓ ህዝቢ ትግራይ ክረጋገፅ ዝኽእል ብሰላማዊ መንገዲ ዝግበሩ ፖለቲካዊን ዲፕሎማስያዊን ድርድራት እዩ ኢልና ኢና ንሓስብ ንሱ እውን ኢና ኣሚንና ንኸይድ ዘለና ኮይኑ ግን ኩሉ ማዕረ ይኮነና እዚኣ ናይ ኩናት ናይ ጦርነት ነጋዶ እውን ኣለዉ እዩ ብዝኾነ ይኹን መንገዲ ካብ ጦርነት ኢና ነትርፍ ዝብሉ ኣካላት ሓቢሮም ዘይኸዱ ስለ ዘለዉ ንኡታቶም ኣብ ማሕበራዊ ሚድያ ይኹን ኣብ ዝኾነ ይኹን ቦታታት ዘለዎም ናቶም ኣቋማት እናተቃለስና ኣብ ውሽጢ ኣብ ደገን ዘለና ተጋሩ ተኽኣለ መጠን ፀንቅቕና ብሰላማዊ መንገዲ ንገብሮም ፃዕርታት ፀንቅቕና ተጠቒምና ሕብረተሰብና ተስፋ ከሕድር እናገበርና ተፈናቀልቲና ናብ መረበቱ ክገብር ክምለስ ግዝኣታዊ ሓድነትና እውን ብሕገ መንግስታዊ መሰረት ናብ ንቡር ክምለስ ኣብ ምግባር ብሰላማዊ መንገዲ ኣብ ዝግበሩ ቃልስታት እኩል ዝኾነ ድጋፍ ክህቡ ክንቃለሱ እውን እቲ መንእሰይ እውን ፃዕሪ ክገብር ዘለዎ ኣብቲ ማሕበራዊ ሚድያ ይኹን ኣብ ካሊእ ንገብሮም ፃዕርታት ኩሉ ውዕሊ ፕሪቶርያ መሊኡ ተተግቢሩ ብሰላማዊ መንገዲ ተደራድርና ዓለም እናሰምዐና ተኸፊቱ ዝነበረ ናይ ሰላም ድርድር በሪ እውን ናብ ንቡር ተመሊሱ ብኡ ተደራድርና ተመዛበልቲና እውን ናብ መረበቶም እንምልሰሉ ግዝኣታዊ ሓድነትና እውን ብሕገ መንግስቲ መሰረት ናብ ንቡር እንምልሰሉ ኩነታት ኣብ ምፍጣር ኩሉ ሓጋዛይ ኢና ክጫወት ኣለዎ
ቀልል ኣይኮነ ናፍቱ ማሕበራዊ ሚድያ ዝውዛዕ ዘሎ ጦርነት ዘጓሃህር እዩ ኣብዛ ሰዓት እዚኣ ትግራይ ኣትያቶ ዘይትፈልጥ ፀላም ታሪክ እያ ትምዝግብ ዘላ ትማሊ ሓደ ኮይኖም ፀላኢ ይምክቱ ዝነበሩ ጀጋኑ ኣብ ክልተ ተመቂሎም ንንባዕሎም ይዋግኡ እዮም ዘለው ይሕፍር እዩ ብሓቂ እዙይ ከዓ ናብ ንቡር ክንምልስ ብዘተ ብሽማግለ ብድርድር ናብ ንቡር እንምልሰሉ ንንባዓልትና ምትኻስ ገዲፍናስ ብሓደ ኮይና ሓቢርና እቲ ናይ ደገዋይ ፀላኢ ፅዕንቶ ፈጢርና ረብሓና እናረጋግፀሉ ኩነታት ኣብ ምፍጣር መንእሰይ እውን ዓብይ ሚና ኣለካ እዩ ማሕበረሰብ እውን ዓብይ ሚና ኣለዎ ብፍላይ ከዓ ዓበይቲ ዓዲ ናፍቶም ፖለቲካ መራሕቲ ናፍቶም ሰራዊት መራሕቲ ናፍቲ ግዝያዊ ምምሕዳር እውን ዘለኩም ተፅዕኖ ሓፍ ኣቢልኩም እቲ ኩነታት ብሰላማዊ መንገዲ ናብ ድርድር ዝምለሰሉ ኩነታት ኣብ ምፍጣር ዝተወሰኑ ሰባት ጥራሕ ንኡ ዝተፈጠሩ የለው ኩሉ ማሕበረሰብ ድርሻ ስለ ዘለዎ ኣብኡ ድርሻኹም እውን ክትዋፅኡ ፃውዒተይ ይቐርብ ብፍላይ ጦርነት እንተመፅኡ መንእሰይ በላዓ እዩ መንእሰይ እዩ ኣብቲ ቅድሚት ዘለዎ ዝመውት ዘሎ ህዝቡ እዚኣ ከንቱ ሞት እያ ትኸውን ማለት እዩ ስለዚ ብተኽኣለ መጠን ረብሓ ህዝቢ ትግራይ ክረጋገፅ ዝኽእል ብቲ ፕሪቶርያ ውዕሊ መሰረት ጌርና ብድርድር ክኸውን ስለ ዘለዎ ኣብዚኣ ኩላህና ኢጃምና ክነበርክት ኣለና ሰላም ክበሃል ከሎ ካብ መንደር ጀሚሩ ክሳዕ ሃገር ዘሎ ኣብ ኩሉ ብርኪ መንእሰይ ዓብይ ድርሻ ኣለዎ ዓበይቲ እውን ዘለኩም ተመክሮ ናብ መንእሰይ እናሕለፍኩም መንእሰይ ኣምባሳደር ናይቲ ሰላም ኣምባሳደር ናይቲ ህንፀት ሰላም ኣምባሳደር ናይቲ ልምዓት ኣብ ምግባር ዘለና ተመክሮን ማዕዳን እውን እናመሓላለፍና ሓጋዛይ ድርሻ ክንፃወት ከም ቢሮ ጉዳይ መናእሰይ ፃውዒተይ የቕርብ ዝዕድል ስለ ዝተዋሃበኒ ንጮራ ኣቦጊዳ ንካናዳ ኣምባሲ እውን የመስግን የቐኒየለይ